ሳቤላ። እንታይ ዝበሎ ዕድል እዩ ወዲ ዝናተይ? መርገም ከይብሎ ብወለደይ ተመሪቐ ተመስጊነ ይዓብየ። ናብዚኣ ዝመጻኹላ ዓለሲ ፈጣሪ እንታይ ኣለዎ እግረይ ስብር ደየብሎ። ነዚ ዕግርግር ነዚ ህውከት ክርኢ ናብዚ ክመጽእ። ተጻዊትክለይ ለኪምክኒ ሳቤላ። ፈሪሐ። እዚ ወዲ ዝገደፈሉ ነገር የብሉ። ዓይኑ ጥፊእዎ ጥራሕ ከይከውን። ፈሲሳ ከይትኸውን ዓይኑ። እስከ ደውልሉ፣ ደሃዩ ንግበር። ተዛረቢ ንዓኺ እንዴ። እንታይ ተስቅጢ? ባባ፣ ኣፍና ደም ክሳብ ዝወፅእ ተዛሪብና። ሕጂ ኣነ እውን ሓንቲ ዝዛረቦ ነገር የብለይን። በቃ ይኣኽለኒ ወዲኤ። ምስኪናይ፣ ንዑ ደኣ ለኪመዮ እምበር። ክላእ፣ ስቕ በሊ። እሱ እውን ሓደ ጠንቃም እዩ። ንዓ ግደፍ፣ ብሰላም ንፈላለ፣ ግደፈና ኢለዮ። ኣብ ዝኸድናዮ እንታይ ገይሩ ሰላም ዝኸልኣና? ኣብ ዘዝኸድናዮ እግርና ክስዕብ እንታይ ዝገበርና ኢና? ግደፈና፣ ሰላም ሃበና፣ ረሓቐልና ኢልናዮ። ሱርካ ዶ ባዕልኻ ከም ጽምብላሊዕ ኣብ ሓዊ ጥበስ እዩ? በቃ እሞ ደስ ይበልካ፣ ኣዋዲእካዮም ከ ኣለኻ። እዋ፣ ተዛሪበልኪ ድኺ? እንታይ ምሉእለይ፣ እንታይ ግብሩለይ ኢለዮ? ካልእ እሉኽ ደኣ ጸኒሕዎ እምበር። ሳቤላ፣ ኣነ ፈሪሐ ኣለኹ። ሓሲዎ ከይከውን፣ ዓይኑ ጠፊኣ ከይትኸውን፣ ደሃዩ ግበሪ። ኣይ ባባ፣ ሕጂ እንታይ? ናይ ብሓቂ ሓሊኻሉ ዲኻ ትዛረብ ዘለኻ? ኣቶ ቆልዓ፣ ሰብ ዘይኮነ ከመይ ዘይሓለሉ? ካልእ እቲ ስድነቱ ገዲፍካስ ኣይሓወይን ድዩ? ይሓለሉ እወ። ተሓልየሉ ተትኸውን ደኣ፣ ትማል ትማል ደም እንዳፈሰሰ ሕክምና ምስኡ ከይድ ተበልኳ ድያ ኣበኻኒ? ሕጂ ግደፊ ካልእ። ንዕ ደሃዩ ግበሪ። በጃኺ። ግደፈና በጃኻ ባባ። ግደፈና በጃኻ። ኣይ ዕኩት። ስምዓኒ እንዶ። ኔርካ ዶ ምሳይ? ከመይ ነይሩ እቲ ኩነታት? እስከ ረድኣኒ። ኣነ እኮ ሕውስውስ ኢሉኒ። ስቕ በል፣ ስቕ በል በጃኻ ሰሌ። እዚኣ ክትዛረበላ ብጣዕሚ እያ መሕፈር። እንታይ ኢኻ ትዛረብ ዘለኻ? ዋ፣ ኡይ እኮ ኢኻ ኢልካ። ክኣቱ ናብቲ ሬስቶራንት ዝከረኒ። ብድሕሪኡ እኮ ዋላ ሓንቲ ይዝከረኒ። ጠቕላላ ዲኻ ተዘሪርካ? ዋ። እንታይ ድዩ ከምዚ ገለ በርቂ ድሃረመኒ? ዋ፣ ኣነ እንደ ሰብ ኣይብሎን እየ። ኣይ፣ ውይ እንዲኻ ኢልካ ሕፍር ይሕፊርካኒ እኮ ኢኻ ሽዓላ። ኣነ ከማን ቁሩብ ሸጊገ ነይረ ኮይነ እምበር፣ ቁሩብ ዋላ ሓንቲ እኮ ኢኻ ዘይፈተንካ። ደሓን። ኣነ ንገዳም ኣይገድፎን እንዴ? ነቲ ሰብኣይ ከኣ ምስኡ ደሚረ ከም ዘይገድፎ ጥራይ ፍለጥ። ንዓና ሰሌ በጃኻ፣ ክንደይ ግዜ ኢኻ ክትፍክር? ኣታ 1000 ግዜ ዋላ ይፈክር። ከርእዮም የብለካ ኣለኹ። ኣታ ሰሌ፣ ንዓ እንዶ ምስኦም ምትህልላኽ ገዲፍካ ጉዳይ ሕክምናኻ ግበሮ። ዓይንኻ ከመይ ኢሉ ትርእዮ ኣለኻ ድያ? ዓይነይ ደኣ ኣይሰማዕካያን ዲኻ ትሓትት? ቸት፣ ተኾንካ እታ፣ ክትሓዊ ኢኻ ኣጆኻ እታ ሰሌ። ወይ ኣነ ዓይነይ። እታ ሰሌ። ኣታ ንዓ ሰብኣይ ምሉእ ዲኻ ክትበኪ? ወይ ዓይነይ። ኣታ ንዓ ተረጋጋእ ኣጆኻ። ዋ። ተማልእ ኢኻ፣ ሕጂ ኸኣ ክትበኪ? ጽቡቕ ዘይኮነ ከማን። ሰሌ። ኣነ ኸኣሲ እንታይ ክገብር እየ ኸ ንዓኻ ረኺበካ? ካብ ኣስካላ እኮ ተማሊኤካ እየ። ዋላ እግሩ ይትሕዘለይን ወይ ኢዱ ይትሕዘለይን። ኣታ ሸጊገ ነይረ ኣነ፣ ዋ። ኣትየ እኮ እየ ተመሊሰ። ሃሪሙ እኮ የውፂኒ መጀመርያ። እሱ ሃሪምካ? እወ፣ ሸጊገ ነይረ ኣነ ኸኣ ቁሩብ። ወላ ንስኻ ኢኻ ተሃሪምካ? እወ፣ ኣነ ግን ታክቲክ ገይረ ገለ መለስ ሞሊቐ እየ፣ እወ፣ ኣይተሃሰኹን። ደሓን እየ። ባራ ረኪስካኒ ሞሊቕካ ኸኣ እስኻ። እንታይ ክገብር ነብሰይ ከውፅእ ኣለኒ እምበር ኣታ ሰሌ፣ ከምዛ ናትካ ዶ ደኣ ክኸውን ደሊኻ? ኣይ፣ ካብ ገለ ኩርናዕ እቲ እኳ ጸጊዕኒ። ደሓን፣ ደሓን። ሕጂ ዓይንኻ ጥራይ ደሓን ትኾነልካ። እታ ሳቤላ በል ተረኺብካያ ክስታይ በላ፣ ከም ካልእ ከይመስላ። እሱ እውን ስሒቡሉ እዩ ገለ በላ። እዋ፣ ኣታ ሰሌ፣ ኣብኡ እንድያ ነይራ ትርእየካ እንድያ ነይራ። ዋይ፣ ኣታ እዚ ከምዚታት እኮ ካብ ሌብነት ንላዕሊ ዝኸፍእ። እዋይ፣ እዋይ፣ መልሓስ ናትካ እኮ። ኣብዚ ኩሉ ክተታለና እዩ። ዋይ፣ ሳቤላ ከ ገለ ቁሩብ ኣይሓገዘትንን? ኣብ ኣበይ ኣዳ ሓጊዛትካ እባ? እቲ ሰብኣይ ከ? ዋ፣ ሒዝልና እምበር መጥፋእና እኮ ነይሩ። ሒዝዎ እኮ እዩ። ዋ፣ እቲ ሰብኣይ ደኣ ሓጊዝና እዩ ሓቂ ሓይሽ። እምበር ንዓኻ እኮ ኣጸጊዑ ዝገደፈልካ ብሉና እታ ሰሌ። ኣነ ሓቂ ሓይሽ ምሉቕ ኢለ እንድየ ነብሰይ ኣውፅኤ። ካብኡ ናብኡስ እቲ ሰብኣይ ሓጊዝካ ኢኻ ትብለኒ ዘለኻ ማለት? ዋሳ ሓይሽ። እምበር እቲ ገዳምስ ሃላይ እታ። ንሰብሲ ከምኡ ጌርካ ይህረም? ኣብዚ ግዜ እዚ ከወደይ ከምኡ ዓይነት ሰብ ኣሎ ድዩ? ገሪምኒ እኮ ደሎ። ኣነ ደኣ ደይ ባእሲ ዝተረፈ ይመሲልና። ደሓን ንቕጽሎ። ቀደምስ ደይ ተባኣስቲ ነበርና። መጻኹ። ኦሮማይ ኣብ ሙሉእ ዓለም ክዘርዋ እዩ። ብላሽ ኣብ በዓል ዕኮት ወዲቕና። ኣንታ ክደፍር ደዊሉ ኸኣ። ሄሎ። መርሓባ ኤቨን፣ ከመይ ደሓን ዶ? ኣታ እንታይ ዓይነት ዓሻ ኢኻ ንስኻ? ኣብ ኣሕዋትካስ ማዕረ ክንድዚ ትጭክን? እንታይ ደሓን ድዩ እቲ ወዲ? እንታይ ክድሕን ደኣ? ይስተሮ እምበር ዓይነይ ይብል ኣሎ። ዓይኑ ሕማቕ እዩ ዘሎ። እንታይ ትዛረብ ኣለኻ? ችት! ማራ ኣብዚሕካዮ ንስኻ ኸኣ። ኣታ እሞ ኣነ እንታይ ዘይገበርኩ? ባዕሉ እኮ ኣይርኢኻዮን እንዲኻ። ዓቕሚ ከም ዘለዎ ለውለው ለውለው እብል፣ ድሓር ከኣ ንዓይ ኣዝዩ ሽግር የእትወኒ። ኣበይ ዘሎ ሕጂ? እንድዒ። እንታይ ኢና ንገብሮ ወደይ? እንታይ ክትገብር ደኣ? ማልስካ ተጸበ እምበር። ክላሱ ደኣ በየናይ ዓቕሙ? ቻው ጥራይ። ንስኻ ከ ደሓን ዲኻ? ግደፈና እስኪ በጃኻ። እዞም ሓደ ካብ ሓደ ዘይሕሹ መሻሙሽ። ክላእ፣ እዚኣ ኸኣ ደዊላ። ሄሎ። ሄሎ። ሰሊተይ፣ ደሓን ዲኻ? ደሓን እየ። ናይ ብሓቂ ደሓን ኢኻ? ኣቲ ዋላ ተዘይደሓንኩ ኸ እንታይ ኢኺ ክትምልእለይ? ኣታ ሰሊተይ ኣይትጓንየኒ እባ። እንታይ ኮይነ ዘይምልኣልካ? ዓይነይ ትመልስለይ? እንታይ ዓይነይ ትመልስለይ? በቃ ደስ ይበልኪ። ዓይነይ ዋጋ ከፊለልኪ ኣለኹ። ውይ በስመ ኣብ። ኣታ እንታይ ኢኻ ትዛረብ ዘለኻ? ነቦኽን ነቲ ዓሻ ገዳም ጥራይ ተዳለዉ በልዮም። ሰሊ ናይ ብሓቂ ዲኻ ዓይንኻ ተሃሲኻ? ከይዳ እኮ እብለኪ ኣለኹ። ኣይትሰምዕን ዲኺ? እንታይ ከይዳ? ናበይ ከይዳ? ቻው ጥራይ። ለካሚተይ። በየናይ ለጊባትኒ በጃኻ ለካ እዛ ቆልዓ። ኣታ ኡይ ዶ ክብል ኣታ? ዋይ። ዋህ። እንታይ ኢልኪ? ኣታ ብዓይነይ ተሃስየ ይብለኒ ኣሎ። ዓይነይ ተሃስዩ መስለኒ። ግደፍዮም እዚኦም፣ ካብ ሕደ ሕደ ገድዮም። ኣብ ዘይፈልጦ ጣጣ ከእትዉና እዮም እብለኪ ኣለኹ። ግደፍዮም? እውን ክገድፎም። ከመይ ኢልና ክንገድፎ ባባ? ቀዳማይ ናይዚ ጉዳይ ተሓታቲ እኮ ንስኻ ኢኻ። መን? ኣነ? እንታይ ገይረ? ክልቴና። ቀንዲ ግን ንስኻ ኢኻ። ኣታ ባባ ሰብ ለኪመ። ኣብ ገለ ኣእቲኻኒ። ኣነኸ? ብሰንክኻ ኣይተለከምኩ እንዴ? ኣብ ዘይፈልጦ ጣጣ ኣይኣተኹ እንዴ? ብቐደሙ ንስኺ እውን ዝሓሸ ሰብ፣ ጥዑይ ሰብ ሒዝኪ ተትጸንሒ ኣብዚ ኩሉ ጣጣ ኣይምኣተናን። ንዓይስ ጥዑይ እዩ ነይሩ። እወ ኣነ ሰሌ ሓወይ ለኪመካ። ግርም፣ ሰሌ ሓወይ ለኪመካ። ንዓይ ከ መን እዩ ክሓልለይ? መን እዩ ክሓስበለይ? መን እዩ ክድንግጸለይ? እንታይ ዓይነት ዕድል እዩ ወደይ ዝናተይ? ኣታ እንታይ ደኣ ደንጊኻ? ከመይ ሓዲርኩም? ከመይ ሓዲርኩም? ከመይ ሓዲርካ? ሰላም ድዮም? ንዓ ብል ብላዕ። እንታይ ደኣ ደይትጽበዩና? እሞ ክንጽበየካ እናጸናሕና ደንጒኻ። ኢድካ ባ ተሓጸብ። ኣነ እንታይ ኮንኪ? ሓቂ ስምዓ ተሓጸብ። ዋ፣ ኣነ ግን እኮ እየ ነብሰይ ተሓጺበ መጺአ። ወይለኹም ደኣ ክደራረቡ ዝደሓደርኩም እምበር። ደሓር ክትፈልጡ እዞም ሲንግላት ጽሩያት ኢና። ትበልኩም ጥራይ ኣብዛ። ኣንታ ተሓጸብ እንዶ፣ ከይተሓጸብካ ዲኻ ክትበልዕ? ስምዓ እንዶ። ተሓጺብካ እስከ ምጻእ። ኣንቲ ተሓጺበ እየ መጺአ። ደሓን ደስ ክብለካ ተሓጸብ። እዞም እንታይ መርዓውቲ ዘይምኽባር። ሕራይ እስከ። ዋ። ተሓጸብ ጥዑይ እዩ። ሱዚ፣ ክንድዚ እንድሕር ሒዝኪ ደኣ መጺእ እንታይ ከርክብ እዩ? ድሓር ከምኡ ጌርኪ ኣይትላልዮ። እንታይ ኢለዮ? ተሓጸብ እኮ ኢለዮ። ድሓር ከኣ ጽሬት ኮን ነብስኻ እዩ። ሕራይ፣ ኣይትኾሪ እሞ። ኣይኮርን። ኣንታ ንዓ ርክብ ገዲፍናካ ወዲናዮ። ደስ ይበልኩም በሉ፣ ተሓጺብና። ንዓ ሕጂ ብላዕ። ቁረስ ካሪ። እንታይ ደኣ ደንጊኻ? ዋ፣ ኣንዳ ከይርብሸኩም ኢለ እምበር ብንግሆ እንድየ ተሲአ። ከመይ ከ ሓዲርኩም? ኢቲ፣ ከመይ ሓዲርና? እንድዕልካ። ዋ። ኣዲ ኣረን ጽቡቕ ሓዲርና። ዋላ ኣብቲ ቁርስስ ኣይትዝክሩና? ገዲፍኩምና ኣብቲ ቁርሲ በቃ። ደሓን ኣርኪብካ ኣለኻ እንዶ ናይ ቁርሲ ደኣ። ወይ ኣደይ መዓር። ብሓደ መዓልቲ እምበር ወዝኒ ወስኪንኩም። ዋ፣ ወዚ ደኣ ናይ ቀደምና ሓንዲ ኸኣ ኣሮን። ነቲ ሰሊ ገለ ትድውሉ። ኣንቲ ወረጋ ዘኪርክኒ? ደውል ግባ እስኪ። ቢለ እምበር ረሲዐ። እዚ ናትኩም ሓጎስ ክንጽንብል እኮ መስኪናይ ሰሊ። ደውል እንከለኹ ረሲዐ። ወረ ግፋጠጢ ነይሩ ምስቲ ገዳም። ምስቲ ገዳም ኣብ ጽቡቕ ኣይኮነን ነይሩ። ሃሎ። ሃሎ ሰሌ። ኣታ ጅግና፣ ንዓስከ ንቆርስ ኣለና ምስ በዓል ጆሲ። ንዓ፣ ንዓ። ቁርሲ ተራእዩካ ምሽ? ኢሂ፣ ደሓን ኣይኮነን ዲና? ግደፈኒ እስከ በጃኻ ኢለካ። ደፊእካ ደፋፊእካ ናብ ሓዊ ጠቢስካንስ ደሓን ዲና ከኣ ትብለኒ? እዋ፣ ኣንታ ሰሌ፣ እንታይ ኢኻ ኾንካ? ኣታ ወሊዕና እታ እቲ ገዳም። እወይ ሓወይ፣ ኣበይ ረኺብካ? ኣታ ንስኻን ሱዝን ደፋፊእኩምኒ፣ ባዕለይ ከይደዮ። እሞኸ? እንታይ እሞኸ? ትግርኛ ዶ ኣይኮንካን ትሰምዕ? ወሊዕኒ እብለካ ኣለኹ። ሓሲካ ድዩ ዋላስ ደሓን ኢኻ? እንታይ እሞ ትሰምዕ ኣይኮንካን እምበር፣ ዓይነይ ሕማቕ ኣላ ኣሮን። ክላእ፣ ንስኻ ኸዓ ሕሙም ኢኻ በጃኻ። እንታይ ኣለካ በይንኻ ትኸዶ? ደዊለልካ ምሽ ምልዓል ኣቢኻኒ? እወ፣ ምድዋል ደኣ ጽቡቕ ኣለኻ ደዊልካ ነይርካ። ኣንሕና ኸኣ ኣብ ጽቡቕ ምዝንጋዕ ስለ ዝነበርና እየ ዘይተቐበልኩኻ። ደሓን፣ ደሓን። ንስኻትኩም ተዘናግዑ። ደይ ክትሽገሩ ከለኹም ኢኹም ትድውሉለይ። ኣበይ ኣለኻ እሞ ሕጂ ክመጸካ? ጉዳይ ምስ ተወደአ ደኣ እንታይ ክትገብር እሞ ክትመጸኒ? ሃባ። ሚታ። ሄሎ ሰሌ። ጆሲ ዲኻ? ተሃሲኻ ዲኻ? ደሓን ኢኻ? መቸም ጆሲ ኸኣ ካብ ተዋጋኢት ላም ከማን ኣይትድሕን ኢኻ። ቻው ጥራይ። ኣርያ። ካባይ ዝገደደ። በኸይቲ። ንስኹምስ ብሓንቲ ሰበይቲ ደኣ በኸዩ። ኢታ። ዓጽዋ። ወይ ምስኪናይ ሓወይ። በይኑ ረኺቡ ሕኛ እዩ መሲልዎ ዝኾን። ኣንታ እዚ ገዳም ዝብልዎ ሰብ እንታይ ኢና ክንገብሮ? መትሓዚ እኮ ስኢንናሉ። ውይ ምስኪናይ። በይኑ ረኺቡ ሓምሊ ገይርዎ ኣሎ። ካብ ኣዘራርብኡስ ኣቋሲልዎ እዩ ዝመስል። ኣንታ ወረ ብቐሊሉ ሕለፈሉ። እዚ ሃላይ ገዳም ሒዝዎ ደኣ እንታይ ክተርፎ? ኮላሊዕዎ ኣሎ፣ እንታይ ግድኻ? ሰብ ረኺበ ኢለ ኸኣ እምበረይ፣ ነዚኦም ምጽጋዕ ይገድድ። ስድራ ቤት ኣብ ከምዚ እዩ እኮ ዝጠቕመካ። በሉ ንስኹም ጉዳይ ፍቕርኹም ግበሩ። ኣነ ክኸድ ኣለኒ። ዋ፣ ጽናሕ እምበር ብሓንሳብ ክንከይድ። ኧረ ጆሲ፣ ንስኹም ደሓን እየ። ንስኹም ኣዕልሉ። ኣነ ክኸዶ። እምባ። ክድውለልኩም እየ። ደውለለይ ግን። ኣረ። ደውለለይ፣ ኣረ። ኣረ ግን። ወይ ሓወይ፣ እንታይ መዓት እዩ ወዲ። ናብላዕና። ሱዚ ምግቢ ተራእኪ? ብልዕ ስቕ ኢለኪ። ኣምላኽ ምስኡ ኹን ምሽክናይ ሰሌ። ኣንታ ከመይ ዝበሉኻ ናይ ሰብ ዘይብልካ ፍጡር ኢኻ ወዲ ንስኻ። ምሳኻ እየ ዝዛረብ ዘለኹ። እንታይ ድንን ድንን ትብል? ንዓባ ኣነ እንታይ ዘይገበርኩ? ዋ፣ ርኢኻያ እንዲኻ፣ ኣብ ቅድሚ ዓይንኻ እንዲኻ ርኢኻ። እንዳተሃንደደ ዶ ይኮን ናብ መኣድና መጺና? እሞ መኣድና ስለ ዝመጸስ ክትቀትሎ ኣለካ? እንታይ ዝብልዎ ጸገም እዩ ወደይ? እዚ ናተይ ዕድልሲ ካብ ዝገደደ ናብ ዝበኣሰ። ባዕሉ ፈለጥ ኣይትገደሰሉ እንዶ ሎቕማጽ። ንዓባ ዝወደይ፣ ሰብ ወዲ ሰብ እኳ እዩ። ቆልዓ ኣሕዲግናዮስ ኣካሉ ኸዓ ክነሕድጎ? እሞ በቃ ኣነ ተወዲኒ ባባ ኣስመሮ ምስዚ ሰብ እዚ። ካብዚ ንላዕሊ ክጻወር ኣይክእልን እየ፣ ሓራይ። ንስኻ ኢኻ ዘይፈለጥካዮ ሰብ እዚ እምበር ሓደ ሌባ መደናገሪ ምዃኑ ዓለም ብዓለሙ እዩ ዝፈልጦ። ኣንታ ፈሊጥናዮስ ርሒቕናሉ እኳ። እሞ ንሱ ከርሕቐልና ዶ? ነለካ ነናብ ዝኣተና ደድሕሬና ይኣቱ። እንዳረኣኻዮ ብዓይንኻ? ቁሩብ ሓግዘኒ። ግድን ኣፍቃሪቱ ኮይና ኣሕዲግናዮ። እሞ ይስሕና ኸኣ። ይስሕና? እወ ይስሕና። እሂ እንታይ ገባራይ ድዩ? ጽቡቕ። እታ ዝኣጎትካዮ ሓዊ ኸኣ ጽባሕ ንግሆ ጽቡቕ ጌርካ ስሕና። እንታይ ማለት እዩ ሰብ ከማኻ ብኢድካ ምስኣል? ኣወዲኡኒ እንዲ ኣኽ። ከመይ ድዩ? ዓቕሚ ከም ዘሎስ ፈንጠርጠርጠር፣ ዝባን ሕጊ ባ፣ ፍቕሪ ባ፣ ገለ። እንታይ እዚ? እንታይ ገባራይ እዩ? እዩ ዘለዩ። ክላስ በል። እስኻ እውን ወላ ሓንቲ ጥዑይ ኣይኮንካን። ሕጂ ኩሉ ግደፎ። ተሃስዩ ከይኮን ደሃዩ ንግበር። ዋይ፣ ኣነ እኮ ዝጀመርክዎ ዝውድእ ገዳም እየ። ኣነ ደሃይ ይገብር እየ ባዕሉ ፈልጥ። ተደሊኹም ንስኹም ደሃይ ግበሩ። ኣታ ቆልዓ እምበር ዶ ጥዕና ኣለካ እዩ? እንታይ ዓፈርፈር ዓዘብዘብ ዘብለካ ዘሎ? ብቕልጽምካ ኣይትሕሰብ። ርእስኻ ቁሩብ ኣስራሓዮ። ህዋ። እንታይ ደሃይ ከለኩም ድዩ? እዋ፣ እዛ ቆልዓ ደዊላትሉ ነይራ። ዓይነይ ዶ ገለ ብል ነይሩ ኢላቶ። በቃ፣ ዘይንዓይ ኣብ ገለብ ሽግር ከእቱ ኢሉ ፈንጠርጠር ድብል ነይሩ። እምበር እዚ እንታይ ዓቕሚ ኣለዎ? ኣንታ ኣቲኻ ኢኻ። ርግኢልካ ዘይትኸይድ። ዓቕሊ ዘይትገብር። ኣመዛዚንካ ዘይትሓስብ። እንታይ ኢና ጌርናኩም? መመሊስኩም ኣብ ሽግር ተእትዉና። ሕጂ ድሕር ክኢልካ ስምዓኒ። ኣነ ምስኡ ክዓርቀልኩም። እዛ ጉዳይ ከኣ ሰላም ጌርና ክንሓልፋ። ኣንታ እዚ ኣብ ዝበጽሐ ይብጻሕ እምበር ኣነ ዕርቂ ዶ ዋላ ገለ ነዚ ሰብ እዚ ኣይሰግደሉን እየ። ባዕሉ ፈልጥ። ኣንታ ንዓባ ስምዓኒ። ንስኻ ተሓይሽ ተበልኩኻ፣ ንስኻ ከኣ ዝገደድካ። ንዓባ ካብ ጌጋኻ ተምሃር። እንታይ ኢኻ ንዓይ 10 ሻዕ ጌጋ ጌጋ ትብለኒ? እንታይ እዩ ጌጋይ? ኣብዚኣስ እንታይ እያ ጌጋይ እስኪ ንገረኒ። ጽቡቕ። ጌጋኻ ዶ? ሃሪምካዮ ኣለኻ፣ ይቕሬታ በሎ እብለካ ኣለኹ። ምስኡ ዘለና ጉዳይ ብሰላም ከይዓጸና ደኣ እሞ ከመይ ጌርና ጉዳይና ክንገብር? ኣንታ ዝብለካ ኣለኹ ኣብ ዝበጽሖ የብሉን። ግደፎ ንሱ ረስዓዮ። ስቕ ኢልና ጉዳይ ጉራይና ንግበር። ኣንታ ስምዓኒ። ሰብ ኩን፣ ከም ሰብ ሕሰብ። ሰብ ክቡር እዩ። ሰብ ከኣ ኣይነዓቕን እዩ። እንታይ መዓት እዩ ወደይ? ንዓባ ባባ ኣስመሮም ሓደ ሓደ ግዜስ ናተይ ጸግዒ ኩን። ቁሩብ ሓግዘኒ ባ። ዋ፣ ጌጋ መገዲ እንዳኸድካስ ከኣ ሓግዘኒ ጸግዒ ኮነካ? ተኣረም። ጌጋኻ ኣርም። ሰብ ኩን፣ ከም ሰብ ሕሰብ። እዚ ዋጋ ብሉን። ዋ፣ ኣዝርሮ ርእስኻ፣ ኣስራሓዮ። ባባ ኣስመሮም ኣነ ከይድ ዶ በቃ? ኪድ። እንታይ መዓት እዩ ወደይ? እንታይ ዝበሎ ዱማይ ወደይ እዚ? ኩሎም ካብ ሕድሕድ ገዱ። ወይ ኣስመሮም ኮንቱ። ሓኸለ በሊዕካ ስምዓናጡ። ናርቻት ዴቶ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ጀሲ፣ ፍቕሪ ምሽ ክጥዕም? ብጣዕሚ እምበር ሱዚ። ክገርመኪ፣ እዚ ሕጂ ዘለኹዎ ውሽጣዊ ሓጎስ ዕምረይ ሙሉእ ምሳይ ክኸውን ብሂገ እዩ። ባህግኻ ባህገይ እዩ። ጥራይ ፈጣሪ ይተሓወሶ። ክገርመኪ እዩ፣ ሓንቲ መዓልቲ ብፍቕሪ ተንሳፊፍካ፣ ማዕረ ክንደይ ናይ ምንባር ተስፋኻ ተለምልም ገርመኪ። ለካ ህይወትሲ ሽግር፣ መከራ፣ ተስፋ ምቑራጽ ጥራይ ኣይኮነን፣ ጣዕሚ እውን ኣለዋ እዩ ትብል። ነቲ ኮ ክፉእ ክንሓስብ ክንደይ ጥዑም ህይወት ሓልፈና ከም ዘሎ ምሳኺ ኮይነ ተገንዚበዮ። የቐንየለይ ጆሴ፣ ንዓይ እውን ናይ ምንባር ተስፋ ኣለምሊምካለይ ኢኻ። ካብቲ ዝቐነኽዎ ሸገርገር እኮ በቃ ተረጋጊአ እፎይ ኢለ ደቂሰ። ተመስገን ፈጣሪ። ናይ ብሓቂ ከተመስግን እንተ ደኣ ጀሚርካ ኣብኡ መዓት በረኸት እዩ ዘሎ። እንተ ደኣ ኣማሪርካ ኸኣ ማዕረ ማዕሪኡ ዓቢ ናይ ጥፍኣት መንገዲ ኣሎ። ስለዚ ሕጉስ ኢልና ከነመስግን ጥራይ ዘለና። ንፈጣሪ ኸኣ ንሕና ንሓስቦ ዘይኮነ ንስኻ ትሓስቦ ይሕሸና ንበል። ጽቡቕ ኣለኻ። የሱሰይ፣ ቀጽሊ እባ። እንታይ ደኣ ጽቡቕ ኣለኻ ኢልኪ ስእልኪ? ጆሴ፣ ግዜ ከይወሰድና እንታይ እንታይ ክንገብር ከም ዘለና ተተዘራረብና ከመይ ይመስለካ? ሱዘይ፣ ቅድም ልባዊ ቃል ኪዳን ክንኣስር ኣለና። ንሱ ደኣ እሞ ኣሲርና እንዲና። ጽቡቕ። ኣባህላይ ተረዲእካ ክኸውን ተስፋ እገብር። ኣብዚ ንዓይ ኢልካ ትቐትሎ ግዜ ክህሉ ኣይደልን እየ። ተረዲኤኪ ኣለኹ ሱዘይ። ኣነ ኸኣ ቅድሚ ምኻደይ ነብሰ ጾር ገዲፈኪ ተዝኸይድ ልበይ ምመልኣለይ። ማለተይ ፈጣሪ ተተሓዊስዎ። ንሱ ደኣ ጽቡቕ ኣለኻ፣ ግን ሕጂ ግድን ዘይኮነ ኣይትበል። ዋላ እኳ እዚ ትብሎ ዘለኻ ናይ ክልቴና ድሌት እንተኾነ፣ ንፈጣሪ ንግደፎ። ሓንጎልካ ብኡ ጆ ኣይትሓዞ። ሱዘይ፣ እንታይ በቃ ስክፍታ ኣለኒ። ኣይ ኖው፣ ስክፍትኻ ይርድኣኒ እዩ። ኣነ እውን እንተ ብግርሀይ ድየ፣ እንተ ብዕሽነተይ ድየ ዱብ ኣቢለልካ እየ። ፍቕሪ ግን እናተጠራጠርካ ዘይኮነ ኣሚንካ እዩ ጽቡቕ። ጥርጣረ ኣባኺ ዘይኮነ ኣብ ነብሰይን ኣብ ፈጣሪየይን እዩ። ኖ ጆሲ፣ ከመይ ጌርካ ብፈጣሪ ትጠራጠር ኣለኻ? እመነኒ ክንወልድ ኢና። ያ፣ ንሱ ጽቡቕ ኣለኺ። ፈጣሪ እንታይ ይሰኣኖ? ኤኒወይ፣ እዚ ዘለናዮ ግዜ ነስተማቕሮ። ኣብኡ ከለና ኸኣ እዚ ንብሎ ዘለና ተኾነልና። ጽቡቕ፣ ደስ ይብለኒ። ጆሲ፣ እታ ሕጽር ዝበለት ቃል ኪዳንና መዓስ ኢና ንገብራ? ኖ ሱዘይ፣ እሱ ደኣ ጸገም የብሉን። ሓሲበዮ ኣለኹ። እቶ። ኣታ ሰሌ። ዓርከይ፣ ደሓን ዲኻ? እታ እንታይ ክንድሕን ደኣ ኢኻ? ኣታ ከመይ ገይሩ ደኣ እዩ ወላሊዕካ? እታ ዓይንኻ ክድሕን ድዩ? ኮፍ እማ በል። ኮፍ ጥራይ በል፣ ሓሚመ ኣለኹ። እወ ሓወይ፣ ዘይገደፈልካ ደኣ? ሕጂ እንታይ ክገብረለይ ሓወይ፣ ሓወይ? ምሽ ኣረኪስካኒ? ኣጥቢስካኒ ምሽ? ሕጂ እንታይ ክገብረለይ ሓወይ፣ ሓወይ ንዓይ? ኣንታ ሰሌ። ባዕ! ንምንታይ እሞ በይንኻ ትኸዶ? ዘይትድውለለይ? ኣታ ግደፈኒ እስከ በጃኻ ኢለካ። 20 ግዜ ደዊለልካ ኣነ። እንታይ ደኣ ክገብር? ሰሌ ሓወይ፣ ይቕሬታ ግበረለይ። ኣንሕና ኸኣ ምስ በዓል ጆሲ ኣብ ጽቡቕ ሙድ ስለ ዝነበርና እኳ እየ ዘይተቐበልኩኻ። ጽቡቕ። ንስኻትኩም ኣብ ጽቡቕ ሙድ፣ ኣነ ኸኣ ደመይ ይፈስስ ነይሩ። ኣሮን፣ ንሕማቕ መዓልቲ ትኾኑኒ ኢኹም ንስኹም። እስኻን ጆስን ብኻ ኣይተላለኹኹም። ሰሌ፣ ኣቐዲምካ ኢኻ ከተዳልወና ነይርካ። ደሓን፣ ደሓን፣ ተዓዛዚብና ኣለና። ኣቐዲመ ደኣኒ ወርሒ ምሉእ ኣዳልየኩም። ብዝኾነ፣ ዓይንኻ ደሓን ድዩ? ኣታ እታ ክድሕን ደኣኒ፣ ናይ ዓይነይ ገዲፍካ ተዛረብ። ድሕሪ ሞት ጥዕና ቅበጽ እዩ። ኣንታ እዚ ሓተላ ዝኾነ ሰብ በይኑ እዩ ለጊቡ ይናወሮ? ስቕ በል በጃኻ ኢለካ፣ ንሕና ኢና ሓተላ። ዋ፣ ሰለስቴና ንሓደ ዘይንኸውን? ናይ ብሓቂ። ስኢልኩም ኣብ ፌስታ ጥራይ ትርከቡ? ባዕ። ኖ፣ ኖ። እዚ እሞ ኩላትና ክንገድፎ ከማን የብልናን። ደሓን፣ ደሓን ኣሮን። ኣነ ንጉዳየይ ባዕለይ ኣለኹዋ። ቀደም እውን ንዓይ ሰብ ወላ ሓንቲ እዩ ዘይገብረለይ። ተረዲኻኒ? በይነይ ዓብየ፣ በይነይ ከኣ ነዛ ዓለም ክቃለሳ እየ። በቃ ሰብ ንዓይ ኣይኮነለይን እዩ በቃ። ኣብ ጥቕሙ ይቐርበኒ፣ ኣብ ሽግሩ ከኣኒ ይርሕቐኒ። ብሕጽር ዝበለ ዶ ክነግረካ? ኣነ ናተይ ዝብሎ ሰብሲ የብለይን እብለካ። በቃ። ሰሌ፣ ሰብ ኮይኑ ሰብ ዘይብሉ እሞ የለን። ኣታ ኣነ ኣለኹ። ኣነ ኣለኹ እታ። እንታይ ኢኻ ክትዛረብ ደሊኻ? ግደፈና እስከ። ኣነ ኣለኹ። ዋ። ኣታ ሰብ እስኻትኩም ፌስታ ክትገብሩ ኣነ ደመይ ክፈስስ። ዋእ። ሰብ ስለ ዘይብለይ እኳ እየ ደመይ ፈሲሱ። ኣታ ሰሌ ሓወይ፣ ንዓ እንዶ እዛ ዘረባ እዚኣ 10 ግዜ ግደፈና፣ ኣንታ ኢለካ ግደፈና። ንሕና ኣለናካ እንዶ። ናበይ ምስ ከድና ንሕና ኸ? ኣበይ ኣለኹም ንስኻትኩም ደኣ? ደይ ኣለኹም? ኣለኹም ዲኹም ምሳይ? ብመልሓስኩም ምሳይ ኣለኹም፣ ሕራይ፣ ኦኬ። ብግብሪ ግን የለኹምን። ኣነ ኸኣ መልሓሱ ዘይኮነ ልቡ ምሳይ ዘሎ ሰብ እዩ ዘድልየኒ። ዘይቀደምሲ ንጉዳይኩም ደኣልኩም ትቐርቡኒ ኔርኩም። ግደፈኒ ሕጂ ዓውዓው ኣይተብለኒ። ኣነ እዚ ጅማውተይ ካብ ርእሰይ ጀሚሩ በዚ ናይ ዓይነይ ብእዝነይ ብኹሉ እዩ ዝስማዓኒ ዘሎ። እንታይ መዓት እዩ ወዲ? ከመይ ዓይነት ስዲ ዝኾነ ሰብ እዩ ገጢሙና ኣሎ? ዋ፣ ንዒቕና። ደሓር ከኣ ከማና ኣይኮነን ንእስነቱ ኣብ ባራት ኣሕሊፍዎ። ዋ፣ እሱ ኣብ ጅም እዩ ዝውዕል። ንሕና ኸኣ መልሓስና ነስብሕ ነይርና። ዋ፣ ኣብዚ እኳ እዩ እቲ ፍልልይ። ትኸዶ መንገዲ ህይወት እኮ ዋጋ ኣለዎ። ዋ፣ ስማዕ እንዶ፣ ምስ ሓፂን እንዳወዓለ ዳ ንዓይ እንታይ ክሓስበኒ? ባ፣ ኣታ ሓይሉ ተጠቂሙ እኳ እዩ ዘጋፍዓና ዘሎ። ይገርመካ እኮ እዩ። ሰብኣይ ከማኻ ከጋፍዐካን ከድንነካን ዝኸፍእ። እቲ ዘሕፍረካ ከኣ ኣብ ቅድሚ ሳቤላ ምዃኑ እዩ። ዋ፣ እዚ ዘይበሃል ኣውያት ደርጊሑ እዮም። ኣብ ቅድሚኣ የእዊኻ? ዋ፣ ኣንታ የእዊኻ ከኣ ትብለኒ። ኡይ ኢለ እወ። ወይለይ፣ ረዳእ ደልየ ኡይ ኢለ። ታሕሽ ተራ። ስሓቕ ኣለኻ፣ ሓቅኻ ደሓን እዩ። እንታይ እዚኣ ኸ ደንጉያትና? ኣማኻ ደኣ እኮ ሓኪማትና ሞይታ። ከመይ ኢልካ እዩ? ሊም። ኣምላኽ ይመስገን። ከመይ ውዒልክ ንስኻ? ኡፍ፣ ደኺመ ኢቨነይ። ኣብ ዒመይ እኮ ውዒለ። ነጊረካ እየ ምሽ? ነጊርክኒ እኮ። እንታይ እሞ ዘድክም ኣለዎ? ውይ፣ ኦሪየንቴሽን እንድዮም ክህቡና ውዒሎም። ከሰልችወካ። ስፍሓት መሬት ዶ፣ ብዝሒ ህዝቢ፣ ካርታ ናይ ካናዳ ገለ ክብሉ። ውይ፣ በስመ ኣብ፣ ሕማም እዩ። እዚ ደኣ ናይ ግድን እንድዩ። እንታይ ዘሰልቹ ኣለዎ? ማ፣ የሰልችወካ ኣባታ ኢቨነይ? ክላእ፣ ብነብስኺ ተካብዲ መዓት ኢኺ ቆልዓኺ። ኮሸለ ሰሊጥኪ ድዩ? ቆልዓ እሞ ኣይትበለኒ። እንታይ ኾንካ ኢኻ ከ ትማሊ ተሌፎን ምቕባል ኣቢኻኒ? ኣዛውርኒ ኢላትኒ ኢልካ ጥራሕ ኮሪኻ ከይትኸውን። ግን ሓድሓደ ግዜስ ዝምኩርራይ ስባ ጽቡቕ እዩ። እንታይ ክትዛረቢ ዘለኺ? ምኩርራይስ ጽቡቕ እዩ? ጽቡቕ። ኣታ ትማሊ ገዲፍካኒ ምስ ከድካ ከመይ ድየ ተሸርሺረ? ተደወልኩ፣ ተደወልኩ። ወድኻ ክትቅበለኒ ዲኻ? ዋ፣ እዛ ልበይስ መመሊሳ ስፍውጽ። ቋዕ ትርእየኒ ኢቨን። ናይ ብሓቂ ከም ዘፍቅረካ ግን ሽዑ ተረዲእኒ። ናይ ብሓቂ እየ ዝፈትወካ ኢቨን። የቐንየለይ። የቐንየለይ ጥራይ። ካብኡ ንላዕሊ እንታይ ክብለኪ ደሊኺ ኣንቲ ምቅርቲ? ንስኻ እባ ደኣ ምቁር። ሶሪ ኢቨን፣ በጃኻ ኣይትሓዘለይ ሕራይ ናይ ትማሊ። ድሕሪ ሕጂ ፈጺመ ኣይኮርየካን እየ። ቁሩብ ኣብ ምኻደይ ዶ ንፋስ እትወላ ኣለኹ ሓቀይ እዛ ፍቕርና? ኣብ ምኻደይ ክቕየመካ ኣይደልን እየ። ከምዚ ይኸይድ ስለ ዘለኹ ክበኣሰካ ደልየ ገለ ከይመስለካ በጃኻ። ኣነ ናይ ልበይ እየ ዝፈልጥ። ንስኻ ከም ተፍቅረኪ። ልብኺ ክምርምር ግን ዓቕሚ የብለይን። ልበይ እውን ተፍቅረካ እያ ኢቨነይ። ጽቡቕ። ከምኡ እንተኾይኑ ግን ሓደራኺ፣ ህርመት ልብና ብማይ ቀጠን እዩ ንበርዞ። ኖ፣ ኖ። ብፍጹም ዓለመይ። ድሕሪ ሕጂ ይኮርየካን እየ ምሽ ኢለካ? ኣይደግማን እየ ሕራይ። ጽቡቕ ሕራይ። ደሓን ዲኻ ኸ? ክላእ፣ ኣቲ እታ ክንድሕን ደኣ። ናለኪ እቲ ሰሌ ምስቲ ገዳም ተባኢሱ በቃ ቁሩብ ሃስይዎ። እንታይ ኢኻ ትዛረብ ዘለኻ? ይገርመኪ እዩ። ኣነ ኸኣ ምሳኺ ተኾራርየ ቁሩብ ጠዓዒመስ። ኣብዚኣ ዓቕመይ በቃ ናለኪ ተለኪመ ነይረ። ያኢ ክሕግዞ እንድየ ሓሲበ። እንታይ ኢኻ ትዛረብ ዘለኻ? እሞ ሕጂ ኸ ደሓን ድዩ? ኣብኡ ዓይነይ ገለ ይብል ነይሩ። ዓይኑ ደሓን ኣይመስለንን። ፎእ፣ ኣታ እንታይ ወደይ እዚ ናይዚኦም ህይወት? ክጽላኣካ ምሽ? ብጣዕሚ እዩ ዘገርም። ክልቲኦም እንታይ ይገብሩ ኣለዉ? ናበይ ገጾም እዮም? ወላ ሓንቲ እየ ክርድኣካ ዘይክእል። ፍቕርስ ከምዚ ናተይ ናትካን ክኸውን ኣለዎ ምሽ ኢቨን? ንሕና እውን እኮ ብዙሕ ሓርጎጽጎጽ የሕሊፍና ኢና። ረሲዕክዮ ዲኺ? ዝሓለፈ ደኣ እወ። ኣነ ግን ብዛዕባ ሕጂ ዘለናዮ እየ ዝዛረበካ ዘለኹ። ሕጂ ደኣ ወይ መላእልና ጽቡቕ ኣለና። ቁሩብ እዛ ናትኪ ፈንጠርጠር ገዲፍካያ ግን። ንስኻስ እንቋዕ ናተይ ደኣ ኮንካ ምቁር። እሞ ዝኾነ ነገር ዶ ንብላዕ? ጽቡቕ። ጽቡቕ፣ ክጽበየኪ እንድየ ጸኒሐ። ክትክሽክሺ ከለኺ ትከኣሊ። ኩሉ ኢኺ ትኽእሊ እያ። ኬፍ ኣለኪ። ኣታ፣ እዚ ናፍቆት ብፍላይ ከኣ ጎጻጉጸና ኣሎ። እንታይ ኮንካ ተረድኣና ኣሎ። ኣቲ ስራ ኣብ ኩላትና እንዲባ ግደፍና እስኪ። ኣኽ። ስራሕና ምስራሕ ገዲፍናዮ። ደድሕሬኺ። ኣሮን እንዲዳ። ሄሎ ኣረ። ኢታ፣ ደሓን ድዩ? ክላ፣ እንታይ ከድሕን ወደይ? እንታይ ኢኻ ትዛረብ ዘለኻ? ወይ ኣኽ፣ ስቕ ኢልካ በዓለገ ዝኾነ ወዲ ብገለ መጺና በጃኻ። ኣበይ ኣለኻ ንስኻ ሕጂ? በቃ፣ በቃ፣ ጸኒሐ ክድውለልካ እየ። ቻው፣ ቻው። ዋ፣ ይሄ እንታይ ዝብል ዘሎ? ኣቲ እቲ ገዳም ሃሪሙ ይብላ ኣሎ። ወይ ምስኪናይ፣ ክላእ። ንሕና ኸኣ ኣግዲዕናዮ በጃኺ። ሳላኺ ኤታ። ስቕ ኢልካዮም እዚኣ። ኣብ ገለ ክንጠፍኣሎም እምበር፣ ወላ ሓደ ዝርድኣካ ሰብ ዘየለ። ኩሉ ሰብ ነናይ ውልቁ ድሌቱ፣ ሓሳባቱ ጥራይ። ኩሉ ሰብ ንነብሱ ነብር ኣሎ። ኣየ ሳቤላ፣ ባዕልኺ ዘይትውንንያ ነብሲ ሒዝኪ ትጓዓዚ። ኣመንቲ እንታይ እዩ እዚ ኩሉ? ንምንታይ ይሳቐ ኣሎ? ኩሉ ሰብ እኮ ጉዳዩ ደድሌቱ እዩ ዝገብር ዘሎ። ኣነ ኸኣ ስለ ጉዕዞ ከይደ ኣለኹ ምስኦም። ከም ንብረት ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ክቀባበሉለይ። ኣየ ጓል ምዃን ክኸፍእ። እሞ ኸኣ ከምዚ ኸማይ ድኽምቲ ጓል። ዝበልዋ ሓራይ ጥራይ ትፈልጥ ጓል። ሄሎ። ሃሎ ሳቤላ፣ ኣበይ ኣለኺ? ኣብ ሓደ ቦታ። ምስ መን? በይነይ። ምስ መን ክህሉ ትጽበየኒ? እሞ ነዚ ወዲ ባ ንዕናይ ደሃይ ንግበር? እንታይ ደሃይ ገባሪ ኾንካ ኢኻ ደሃይ ግበር ትብለኒ? ኣይከይድን ኣነ። ኬድካ ባዕልኻ ደሃይ ግበር። ኦይ፣ ሕራይ በሊ እዛ ጓለይ። ከም ድሌትኪ ይኹን። ስማዕ እንደዛ። ንምዃኑ ሰብ ዲኻ? ሄይ፣ ኣታ ወዲ ንስኻ እውን ገለ ዝሓሰበልካ ኣለካ ሓራይ? ብኽብረትካ በዚ ጥርሙዝ ገይረ ፋሕ ከየበልኩ ካብ እዛ ዝመጽካያ ተመለስ። ኣታ ንዓይ ስኻ ከምኡ ትብለኒ እንዲኻ? ኣንታ ሰገጥካ ይብልኒ እዩ። ኣንታ ከመይ ዓይነት ሰብ ኢኻ ስኻ? እንታይ እዩ ዘለካ ምሳና? ሰብኣይ ዲኻ? መላእ በል። ኣታ ኣፍንጫኻ እንዶ ከይድርዕመካ ንዓይ መሊስካ ኣይተወድእኒ። ኣታ ሰብኣይ ኮንካ መላኣያ። ኣታ ነዚ ግዝያዊ ጉብዝናኻ ኣሚንካ ብዙሕ ቦረቕረቕ ኣይትበል፣ ሓራይ? ባዕለገ። እንታይ እዩ ዘለካ ምሳና? ደይትገድፈና? ደሓን። ከርእየካ እየ። ንዓይ ከኣ መሊስካ ስኻ ከተርእየኒ? ስምዓኒ። ኣብዚ መሲባይ እንዲኹም ክተእትዉኒ ደሊኹም ዘለኹም፣ ዓቕምኹም ፍለጡ፣ ሓራይ። ደሓር ምስ ተጀፋዕኹም ዓይነይ ኣፍንጫይ ዋላ እዝነይ ዲኹም ክትብሉ? ነጊረካ ኣለኹ፣ ሓራይ። እዚ ነብሲ እዚ ክንደይ ኢንቨስት እዩ ተገይርዎ? ክንደይ ፑል ኣፕን ፑሽ ኣፕን ተሰሪሕዎ፣ ሓራይ። ኣለካ ኸኣ ንኸምዚ ሕጂ እዋን ይጠቕመኒ ኣሎ። መን እዩ ሕጂ ሰብኣይ ካባኹም እስኪ ንገዳም ጽንጽ ዓይኑ ዘንፍረሉ? እንታይ ኢኹም ክትገብሩ? ቁሩብ እስኪ ሕሰቡ። ንዓይ ንገዳምስ እንታይ ኢኹም ክትገብሩኒ? ደሓን በቃ ሕጂ እቲ ብሓይሊ ድዩ ገለ ንግደፎ እሞ ዘይንረዳዳእ ዝሓወይ። ነየናይ? ገዳም፣ ንዓ በጃኻ ንሰሌ እዛ ኣፍቃሪቱ ምለሰሉ። ንሱ እሞ ከይተሓስቦ ሓራይ። ኣንታ ወዲ ጥዕና ኣለካ ድዩ? ኣታ ኣብዚ ሸጣኒ ከይተትወኒ ክቐትለካ እየ ንዓኻ ሓራይ። ኣንታ ፈንወኒ እሞ። ፈሪሐካ ኣይኮንኩን። ኣንታ ክሳደይ ፈንወኒ። ክቐትለካ እየ። ስማዕ፣ ኣብ ዘይምልከተካ ዋጋ ኣይትኽፈል ሓራይ። ኣንታ ሓራይ ክሳደይ ፈንወኒ። ሙሽ ሙሽ፣ ደዲእኻ ከሕርቐካ እዩ። ኣንታ ጋባብ ደይ ትገብር ስኻ። እንተ ዲኹም እዩ ዓቕሚ ዘለኩም ንስኹም። ስምዓኒ፣ ናይ ሰለስ እንታ ዲኻ እዩ ዝምልከተካ? ሓወይ እንዲ፣ እንታይ ኮይኑ ዘይምልከተካ? ሓሳዊ ኾንካ፣ ሰለይ ትፈልጦን ኢኻ ሓራይ? ልዕሌኻ ኣነ እየ ዝፈልጦ። ንዓይ ኢኻ ሓወይ። ኣታ ንዓ በጃኻ፣ ንዓ ጉብዝናኻ ኣሚንካ ብዙሕ ጠራዕራዕ ኣይትበል። ንኹላትና ሓውና እዩ። ስማዕ፣ ናይዚ ኩሉ ዝገበሮ ኮነ ኢለ እየ ዋጋ ዘኽፍሎ ዘለኹ። ንስኻ ዋላ ሓንቲ ትፈልጦ ነገር የብልካን ሓራይ። ኣነ ንዓኻ ምስ ሓፍተይ ክዓርቕ ላዕልን ታሕትን ንብስ፣ ንስኻ ብድሕረይ ኮንካ ካራ ትውግኣኒ? ዝጠቕመካ ፍለጥ፣ እነግረካ ኣለኹ ሓራይ። ስምዓኒ፣ ንቤቲ ደዊለላ ኣለኹ። ክዓርቀኩም እየ። ኣብዚ ክልተ መዓልቲ ኸኣ ክድውለልካ እየ ሓራይ። ሽካ ዓፈርፈር ኣይትበል። ናይ ብሓቂ ከምኡ ሓሳብ ኣለካ ኣብ ልዕለይ? ኣንታ ብለካ እንደ ዘለኹ። ክዓርቀኩም እየ፣ ከረዳድኣኩም እየ። ሕጂ ግደፈና፣ ትሰቲ ተኾንካ ስኢልካ ስተ። ከምኡ ደኣ እሞ ደይትብል። ሰቲ ኣነ። ቴንክ ዩ። ንዓይ ቢራ። ቢራ። እንታይ በላ? ስኢልካ ስተ። ኣታ እንታይ ኮንካ ኢኻ? ንዓባ ቁሩብ ሕጂ ስፍትሕ በል። ምሽ ተዓሪቕና? ሕረቅካኒ እንዲኻ እታ ባእ። መዓስ እያ ክትድውለለይ ዝበልካ? ድውለልካ እያ፣ ተጸበያ። ሓንሳእ ሕጂ ስቕ በል። ኣብዚኣ ዘሎ ሰብ እኮ። ሄሎ። ሃይ ሳቡ ሽኮር፣ ኣኹሪዐኪ ዶ? ብጣዕሚ ኢኻ ትሕዝን። መንነትካ ስለ ዘነጸርካለይ ግን ብጣዕሚ እየ ዘመስግን። እንታይ ማለትኪ? ሰሚዕካ ኣለኻ? ኣነ ምስ ሓደ እንስሳ ክምርዖ ምርጫ የብለይ። ጓሓፍ። በፍንጫ። ጋባ ችርስ በለና። ጋሕራይ። ሳብ መዓስ ኢኻ ተወጢርካ ክትነብሮ ዲኻ? ስማዕ እንዶ፣ ናይቲ ሰሌዳ ሂቡ ኣለካ ዶ? ሰሌዳ እውን እንታይ ዘይገደፍካ ዶ? ቁሩብ እባ ኣብ ኣሕዋትና ከምዚ ኢልና ንጨኻኸን። እንታይ እያ ትኸውን ዘላ? ሕሳብ ከድልየካ እዩ ገዳም። እዛ ዓለም እዚኣ በተሓሳስባኻ እምበር ብቕልጽምካ ኣይትወጻን እያ። እዚ ኸ እንታይ ኮይኑካ? ኣታ እብለካ ኣለኹ ኣነ። ከምዞም ኣይመጠን እየ ዘማኽረካ ዘለኹ። ቀርጽምካ ተኣማሚንካ ዝኾነ ነገር ስጉምቲ ኣይትውሰድ። ኣብ ሓደጋ ከውድቐካ እዩ ጽባሕ። ዝተሰኢልካ። ዋይ፣ ትዕኮት ከኣ ወደይ እንታይ ጠፊኡ? ከዛውረካ ኢሉንስ። ኣታ ሰሊተይ። ሓሳብ የለን። ከመይ ደሓን ዶ? ሰሊተይ። ደሓን እየ፣ ደሓን እየ። ደሓን እየ። ደሓን እየ፣ ደሓን እየ፣ ደሓን እየ፣ ሰብ። እስከ፣ ደሓን እስከ እየ። ርእየኒ። ደሓን እየ፣ ደሓን እየ፣ ደሓን እየ። ሕርያ ርእየኒ እንታ ሰሌ። ደሓን እየ፣ ደሓን እየ፣ ደሓን እየ። ወይ ኣነ በስመ ኣብ። ደሓን እየ፣ ደሓን እየ። ተሃሲኻ ዲኻ? ደሓን እየ። ወይ ኣታ ሰሌ። ደሓን እየ፣ ሰሌ፣ ደሓን። ወይ ኣንቲ ዕድለይ። ብሰንከይ እኮ እዩ ዝኹሉ። ደሓን። ንዓኺ ኢለ ዝኸፈልክዎ ዋጋ ስለ ዝኾነ ብዙሕ ቅጭጭ ኣይብለንን። ደሓር ከኣ ኣነ ኣብቲ ባእሲ ኣይነበርኩን። ከም ዝረኣኽዮ ገዳም ሃሲኒ። ኣኽ፣ ንዓኻ ዘይግባእ ኣይግባእካን እዩ እዚ ንዓኻ ሰሊተይ። እሞ ሳቤላ እንታይ ክንገብር? ሕማቕ ሰብ ተረኺብካስ እንታይ ትገብር? የቐንዝወካ ድዩ? እዋእ፣ ቃንዛ ተበልኹኸ። ካብ ኩሉ ዓይኒ። እወ ኣንቲ ዕድለይ፣ ኣነስ እንታይ እየ ዝገብሮ? ትገብርዮ ዶ? ኣዝዘኒ ሰሊተይ፣ ድላይካ ክኾነልካ እዩ። ምስ ገዳም ናይ መርዓ መደብኪ ከይተቋርጽዮ። እንታይ? ከይተቋርጽዮ። ሰሊ ጥዕና ኣለካ ድዩ? እንታይ ከ 10 ግዜ ምስ ገዳም መርዓ ከይተቋርጽዮ ትብለኒ? ከምዛ ዝብለኪ ጥራይ ግበሪ። ክትእዘዝኒ ትደልዪ ኣለኺ ዶ? ከምዛ ዝብለኪ ግበሪ። ኣይከውንን። ኣይከውንን እዩ በቃ፣ ኣይከውንን እዩ፣ ኣይከውንን እዩ፣ ኣይከውንን እዩ። ሳቤላ ስምዕኒ እሞ ንዓይ። ኣይሰምዓካን እየ። በቃ ኣይከውንን እዩ። ኣነ ኣይምርዖን እየ ምስኡ። ደሓን ኣነ ዝገብሮ ነገር ኣለኒ። ኣይደልን እየ። ደሓን ናተይ ሜላ ኣለኒ። እሱ ዝበለኪ ጥራይ ግበሪ። ሰሊ ኣየደንግጸካ እንዴ? ኣይከውንን እዩ፣ በቃ ኣይከውንን እዩ። ኣይሰምዓካን እየ፣ ኣይከውንን እዩ። ኣነ ብፍጹም ተኣምር ምስ ገዳም ዝበሃል ሰብ ኣይምርዖን እየ። ደሓን ስምዕኒ እንዶ፣ ኣነ ዝገብሮ ናተይ ሜላ ኣለኒ። እስኺ ክሳብ ዕለተ መርዓ ምስኡ ጥራይ ወድኢ። ንዓይ ሜላ ኢልካ ዶ ቅድሚ ሕጂ ሕራይ በልዮም ኢልካ ንሕራይ ኢለዮም? ኣበይ ደኣ ኣሎ እቲ ሜላኻ? ኣየናይ እቲ ሜላኻ? ዓይንኻ ንኽትፈስስ ድዩ እቲ ሜላ? ኣየናይ እቲ ሜላ? ኣይከውንን እዩ። በቃ ዝበዝሕ ሓሊፍናዮ እኮ ኢና እታ ሰሌ። ስምዓኒ እሞ ሰሊተይ፣ ምሽ ዝበዝሕ ሓሊፍናዮ? I know። እሞ በቃ ልዕሊ እዚ እንታይ እዩ ክመጸካ? ሕጂ ኸ እንታይ ኢኻ ክትደግም? በቃ ኣይከውንን እዩ። ዝበዝሕ ሓሊፍናዮ ምሽ ሰሌ? ሳቤላ። ሓሊፍናዮ እኮ ኢና። ሳቤላ ስምዕኒ፣ ሰብእነቱ እንድዩ ርኢኒ ዘሎ፣ ኣነ ኸኣ ሰብእነተይ ክርእዮ እየ። ወይ ኣነ ክነብራ እያ እዛ ዓለም፣ ወይ ንሱ ክነብራ እዩ። ሰሌ፣ ብጃኻ እንዶ መሊስካ ኣብ ጸገም ኣይትእቶ። በቃ ኣነ ካባኻ ኣይፍለን እየ። ምሳኻ ክኸውን እየ፣ ኣየድልየናን እዩ። ገዳም ኣየድልየና፣ ወላ ባባ ኣይሰምዖን እየ ኣነ ካብ ሕጂ ንደሓር። ደሓን። በቃ ዝሰማዕክዎ ኣኽለኒ። ኣታ ሰሌ፣ ኣነ ከየደንግጸካ እንዴ? ብዘይ ድሌተይ፣ ምስ ዘይደልየ ሰብ ዕድመይ ሙሉእ። ምፍቓርና ጌጋ ድዩ? ዝኣዘዝኩኺ ጥራይ ግበሪ። ወዲኻ እዚኣ ድያ ቃልካ? እወ። ኣይተፍቅረንን ዲኻ? ስለ ዘፍቅረኪ እኮ እየ ዋጋ ከፊለልኪ። ኣይተፍቅረንን ኢኻ። ኪድ እኮ ኢኻ ትብለን ዘለኻ ሰሌ። ዝብለኪ ጥራይ ስምዕኒ። ክሳብ ዕለተ መርዓ ምስኡ ጥራይ ተጓዓዚ። ካብኡ ኸ ምስ ተመርዓኹ ቆልዓ ምስ ወለድኩ ዲኻ እቲ ዝግበር ክትገብር? ናበይ ይኸይድ ኣነ? ክጠፍኣልኩም ዶ? እሳ እኮ ተሪፋትኒ ሰሌ። ሳቤላ ስምዕኒ እንዶ። ግደፈኒ በቃ። በቃ ግደፈኒ፣ ወላ ሓንቲ ክርዳእ ንኽእል ስለ። ዘሐጉስ ብስራት ንወለዲ፣ ሓዳስ ናይ ህጻናት መጽሓፍ ኣብ ዕዳጋ ህያብ ንቖልዑ። ውሉዳትኩም ብቦታ ከይተደረቱ ንባህልን ውርሻን ክፈልጡ፣ ብዛንታታት ክምሰጡ መጽሓፍ ህያብ ንቖልዑ ዓድጉ። ህያብ ንቖልዑ። መሃርን ኣዛናይን ዛንታታት፣ ዘበልጽግ ናይ ንባብ ብቕዓት፣ እኹል መለማመዲ ዘካተተት። ብመሰነይታ ሳእል ዝወቀበ ትሕዝቶ ኣብ ህያብ ንቖልዑ ኢና ንረኽቦ። ህያብ ንቖልዑ። ወለዲ፣ ወፍርኹም ዕዉት፣ መጻኢኹም ብሉጽ ንምግባር፣ ስለ መጻኢ ውሉዳትኩም ሕሰቡ። ኣብ ርሑቕ ግን ከኣ ቀረባ ክህሉ ሓግዝዎም። ህያብ ንቖልዑ ከንብቡ። ህያብ ንቖልዑ። ቋንቋ ትምህር፣ ዛንታ ትነግር፣ ብመለማመዲ ሃኒጻ፣ ብፍልጠት ኣብሊጻ ተዕቢ ህያብ ንቖልዑ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። ህያብ ንቖልዑ። ህያብ ንቖልዑ። ዌልካም፣ ዌልካም ሓሞይ ማዓረይ። ንዓ ኮፍ በል። ኣክሰታ ኣይትሓዘኒ። ሸይጣን ተሓዙኻ። ተራ ትቕየረኒ ዳ። ስቕ በል። ኣታ ሰብ ሃሪምኩም ሲ ምዝንጋዕ ተራእይኩም መስተ ሕልና ብልኩም እንድዩ። ሕልናኹም ዘይተስርሑ። ዳሃይኹም ኣናይ ትገብሩን ቁሩብ። ኣታ ስማዕ። ኩሉ ሓደ እዩ ኢልና ንሕና ዳ ምጭራም ሓይሽ። ንዓ ተለላ ጭረም ኣዝመሮም። ኩሉ ሓደ? ሰብ ሃሪምካስ ኩሉ ሓደ? ሰብ ወዲ ሰብ እኳ እዩ። ካልእ ተተረፈስ ሓውኹም እኳ እዩ። ኣዝመሮም፣ ኣነ ኣይኮንኩን እኮ ሃሪሙ እዩ። እሱ እዩ ሃሪሙ። ኩልኹም ሓደ። ኩልኹም ኮንቱ ህውታትያት። ህውታትያ ንህውታትያ። ኣዝመሮም፣ መጀመርያ እሞ ስቕ ኢልካ ተረጋጋእ። ክገርመካ ከምኡ ኢና ክንዘራረብ ጸኒሕና ምስ ገዳም። ጽባሕ በጊዕ ሒዝና ክንሓርደሉ። ዓይኑ ገለገለ እዩ፣ እቲ ማረምቱ ኣርቲፊሻል ኣሎ፣ ባምቡላ። ከምኡ ክንገጥመሉ ኢና። ትም ኢልካ ጥራሕ ሕጂ ንዓ ጭረም ጭረም ትም ኢልካ። ባምቡላ? ባዕልኻ ባምቡላ እንዳ ኤማ? ናይ ቡቲክ ባምቡላ ትመስል ሰብ፣ ንስኻ ባምቡላ ክትገብር ንሰብ? ኣታ ባምቡላ? ኣስመሮም ትደፍረኒ ኣለኻ ናይ። ስቕ በል። ዓይኑ እንቁርካ ሰብሲ ባምቡላ ክንገብር ክትብል? በጊዕ ክትሓርደሉ ክንዲ ዓይኑ? ሰብ እኳ እዩ። እምበር ትሕልና ኣለኩም እዩ። ድሓር ከ ኣይትሓስብን ዲኻ? መስተ ገዲፈዮ ዶ ትብል ኣይነበርካን? እምቢ፣ ሰትየ። ኣኺልካ በቃ፣ ናይ ረብሓ፣ ናይ ስስዐ፣ ኣኺልካ ምስ መስተ ጥራሕ። ኣታ ኣስመሮም፣ ኣነ ንኹላ ኣብ መስመር እየ እቲኣ ርኢኻ። ንስኻ ኸ? ወረጃ ማዕዶ። መስተ ይሰትነ፣ ማይ ሰቲ ዶ ትብል ኣይነበርካን? እንታይ ደኣሉ እዚ ሕጂ? ሕጂ ኢልካ ሽርሸራ ገለ እዩ። ኣስመሮም። ንዓነ ኮፍ ኢልካ ጭረም ተሳእሉ እንደስኻ ኮፍ ኣብሎ። ኩላ ኣብ መስመር እየ እቲኣ። ጨርም። ስቕ በል። መረብ ውሕጅ ጨራሪሙ ለኩምኩ። ንዓባ ተረጋጋ፣ ሰብኣይ። ፈኖ እንደዚ። ከንቱ ንኸንቱ። ሆታታታት። ቀብሪ ሬሳ ኢኹም ንስኻትኩም። ንዓባ ተሰብኣይ። ተባላሽ እምበር። እዚ ይኹን ምዃኑ ኸ ሓመይ ክኸውን። ባዕ። እንደ ይወጥለካ ይወደይ። ተባላሹ ኣስመር። እንካ፣ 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 እስኻ ጭራም ጥራሕ። ነዚ ኣይትእመኖ። ኣስመሮም ዝረሳሕ። ንዓባ ሓመይ እኮ ይፅወት ባል። ካሕዳም እዩ፣ ካሕዳም፣ ገዳም፣ ኣይፈለጥካን ንስኻ፣ ቆልዓ እንዲኻ። ልቢ በዓል እዚ ኣይጠቕሙኻን እዩ። ተመስገን ኣምላኽ፣ ተመስገን ኣቲ ድየ ማርያም። ብሓቂ እዚ ነገር እዚ ዝጋህድ እንድሕር ኮይኑስ፣ እንዴ። ሓትነይ፣ ንዕስከ ኮፍ በሊ። ከመይ ሓዲርካ ሓትነይ? ደሓን ዶ ሓዲርካ? ደሓን ኢና። ከመይ ሓዲርካ? ኣታ ሓትነይ፣ ናይ ብሓቂ ድዩ እዚ? ኣነ እኮ ሕልሚ ኮይኑ እዩ ዝስምዓኒ ዘሎ። ናይ ብሓቂ ጋህዲ እዩ? ኣነስ ካብ ሰብ እየ ተፈጢረ? ደሓን ደሓን ዝወደይ፣ ናትካ ኣይኮነን እቲ ጌጋ። ናህና ከኣ ብዙሕ ጌጋ ኣሎ። ህይወት ከኣ ከምዛ ትፈልጣ ኣብ ስደት ከርተት ክንብል ኢና እምበር እንታይ ዕረፍቲ ኣሎ ኢልካ ኢኻ። ንስኻ ደኣ ምስኪናይ እንዲኻ፣ ውጹዕ እንዲኻ ዝወደይ። ወጽዓ ጥራይ። ሰብ ከም ዘይብለይ በቃ። ኣጆኻ ዝወደይ፣ ኣይትብከ፣ ኣይትብከ ዝወደይ፣ ኣጆኻ። ትበኪ እምበረይ፣ ኣነ ዘይበኸኹ ደኣ መን ክበኪ? ኣታ ሓትነይ፣ 30 ዓመት ምሉእ። ኣይትብከ ኣጆኻ። ኣነ እኮ ብግዳም ሓደር እየ እኮ ኣሕሊፈዮ ኩሉ። እወ፣ ከምቲ ዝበልኩኻ እዩ። ትማሊ እኮ ዕሊልና ኢና። በቃ፣ ኣነ ኸኣ ጥዕና ኣይረኸብኩን፣ ኮለል ክብል ኣብ ሕክምናን ኣብ ገለን ኣሕሊፈዮ ግዜ። እምበር እኮ ረሲዕናካ ኣይኮንና ሰሌ ወደይ። እሞ 30 ዓመት። ኣይትብከ፣ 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 ደሓን። ሕጂ ኩሉ ባዕሉ ክሕዘካ፣ ኣጆኻ፣ ኣጆኻ፣ ኣይትብከ። ኩሉ ሰብ ክድንድነኒ። ኣጆኻ፣ ኣይትብከ፣ ኣይትብከ፣ ደሓን። ኩሉ ክሕዘካ እየ ሕጂ። በቃ፣ ኣይትብከ ዝወደይ። ጥፍኣትና ንፈልጥ ኢና እኮ፣ ኣጆኻ ዝወደይ። እኹል ሰብኣይ እንዲኻ ዝወደይ። ዋ፣ እንታይ ዘብኪ ኣለካ ሕጂ ኸኣ ኣነ ኣለኹኻ፣ ኣጆኻ። ዋ፣ ተኾንካ ትበኪ፣ ኣይትብከ። ሕጂ ደኣ ትንፋስ ረኺበ። ዝገርመካ ሓትነይ፣ ኣብቲ ሰብ ዘድልየኒ ኣብ ሰዓታ ኢኺ መጺኽኒ። እዚ ኩሉ ዓመታት ሓንሳእ ብሰራቒ እፍለጥ። በቃ ብግዳም ሓድር ኣልባበይ ጠፊኡኒ በቃ። ነዛ ነብሰይ፣ ነዛ ሩሐይ፣ ቁሊሕ ምባል ኣብይኽኒ። ድሕሪ ሞት ኣደይ እኮ ኩሉ እዩ ሃዲሙ። ዋ፣ እንድዒ ቤተሰብ ከምዚ ዝገብር እንድሕር ኮይኑስ፣ ዋ፣ ኣነ ቤተሰብ ክብሎ ኣይክእልን እየ። ሕጂ ደኣ እንኳዕ መጻኺ። ካብ መን ከም ተወለድኩ እንዳቦይ ከማን ተፍልጥኒ። ብዛዕባኡ ደኣ ቅሰን፣ ኣጆኻ፣ ከመይ ዝበለ ብስራት እየ ሒዘልካ መጺአ ዘለኹ። ከመይ ዝበለ፣ ከመይ ዝበለ ኣሜሪካ ሓወቦኻ ኣለካ እዩ። ሓወቦይ ከ ኣለኒ? ኣቦኻ ኣለካ፣ ከመይ ዝበለ ሃፍታም፣ ነብሱ ዝኸኣለ፣ ከመይ ዝበለ፣ ከመይ ዝበለ ኣለካ። ቅሰን። እታ ሓወቦይ? ሰብ ደኣ ይበዝሓካ እኳ፣ ይበዝሓካ እኳ። መዓት ሰብ ዓሌትካ ዘይፈልጥ መን ኣሎ እዩ? ኣጆኻ። ኣይትብከ፣ እንታይ ዘብኪ ኣለካ እዩ? ኣይትብከ። ሰብ ስኢነ በዓል ኣሮንን ጆስን ወዲቐ ነይረ። መዓት፣ ሰብካ መዓት፣ ዓዱ ብዓዱ፣ ኩሉ ኣሜሪካ ይትበል፣ ካናዳ ይትበል፣ ኩሉ ቤተሰብካ ተዘርጊሑ እዩ። ኣጆኻ። እሞ ንሓወበይ ነጊርክዮ ዲኺ? እወ፣ ክኸይድ ኣለኹ ኢለ ነጊረዮ እየ። ብህይወት ኣሎ ኢልክዮ? ብህይወት ኣሎ። ናትካ ኣድራሻ ምስ ረኸብኩ ናብዚ መፅየ፣ ሓወቦኻ ኸዓ በል ደሃይ ጌርኪ ምፅና ኢሉኒ። እውይ ተመስገን። በቃ። እዛ ትመርያ። ኣጆኻ፣ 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 ኣጆኻ። ጸላኢኻ ኣብ ከይትብከ። ጸላኢኻ ኣይትብከ። ኣይትብከ፣ ኣይትብከ። ናይዚ ነዊሕ ዓመታት እንድየ ደውጾ ዘለኹ። እንታይ ደኣ እሞ ክገብር? ኣጆኻ፣ ኣጆኻ። ዝሓለፈ ውሕጅ ውሰዶ። ሕጂ ኸዓ ኣይትብከ፣ ኣይትንባዕ። ሃፍቲ መሊኡ፣ ገንዘብ መሊኡ፣ ንብረት መሊኡ፣ ንኻልእ ዝህቦ የብለይን፣ ውላድ የብለይ፣ ገለ የብለይ፣ ኩሉ ንዓኻ እዩ ወዲ ሓፍተይ ቅጫ። ሓትነይ እንታይ ክትዛረቢ ዘለኺ? በቃ። ሃብቲ ኸኣ ኣለኪ? ሃብቲ ደኣ መሊኡ፣ እንታይ እሞ ይዓብስ ብዘይ ሰብ። ሓትነይ፣ ሃብታም ኢኺ? ሃብታም እየ፣ ኣሎ መሊኡ ገንዘብ ደኣ። ሕጂ ደኣ ኩሉ ንዓኻ እዩ በቃ። ንማንም ሰብ የብለይ፣ ቤተሰብ እውን ብዙሕ ኣይቀርብን እየ። ኩሉ ንዓኻ ከውርሰካ ኢለ እየ መፅየ ዘለኹ። ኣብ ዓዲ ጥልያን ኣለኪ? ኣብ ዓዲ ጥልያን ኣለኒ። ኣብ ካልእ እውን ዘይተነግረሉ ብዙሕ ኣሎ። ቀስ ኢልና ክንዛረበሉ ኢና፣ እሱ እውን ኣጆኻ። እንታይ ክትዛረቢ ዘለኺ ሓትነይ? እወ፣ ከምዛ ዝብለካ እንታይ ደኣ መዋእልና ኮለል ክንብል ደኣ ንዕኡ ክንሰርሕ ኢልና ኢና እምበር ንኽነጥሪ ውላድ እዩ ዘይሃበና እምበር ገንዘብ ደኣ መሊኡ። ኣለኹ እንዶ ክንድሽ። ኣነ ኣለኹ። እወ፣ በቃ ወፅዓኻ ርእዩልካ። ወፅዓኻ ርእዩልካ። ዝኸርተት ዝበልካዮ በይንኻ እግዚኣብሄር ርእዩልካ። ኣነ ኸዓ ሓቲተ ሓታቲተ መፅየ ረኺበካ ኣለኹ። ሕጂ ኣይትብከ ኣይትንባዕ። እቲ ብኣኻ ዝዛረብ ዝነበረ ሰብ ከዓ ኣብ እዝንኻ ኣይተእትዎ። በቃ ሕጂ መፅየካ ኣለኹ። ክንድቦ ክንደደ ክንዲ ኩሉ መፅየልካ ኣለኹ። ኣነ ሰሌ ወደይ። ተመስገን ኣምላኽ። ተመስገን። ተመስገን፣ ተመስገን። ተመስገን ኣደይ ማርያም መሓሪ። በቃ ሓትነይ መርቕኒ። ወራሲ ኩሉ ግበርካ ኢልክን መርቕኒ። ወራሲ ኩሉ ይግበርካ ሰሌ ወደይ። ኣጆኻ መን ደኣ ኣለኒ ዘይ ንስኻ ንኣኻ እዩ ኩሉ። ኣሜን። መን? መን? ሰላማት፣ ከመይ ውዒልኩም? ክላ! እንዳተመረቕና እታ ጆሲ። ሰሌ፣ እዋ፣ እንታይ ደኣ ደሓን ዲኻ? ሰሌ። ኮፍ በሉ፣ ኮፍ በሉ። ሓሲብካ ድዩ ደሓን ኢኻ? ኣታ ኮፍ እንደበሉ ግዳ። ዋዕ። እስከ። እጉ። ኣብ ምረቓ ናይ ሓትነይ መጺኹም። ዋ። ባይ ዘ ወይ፣ እዚኣ ሓትነይ እያ። ዋ። ቁመና። ከመይ ኣለኺ እዛ ጓለይ? ከመይ? ከመይ ኣለኺ እዛ ጓለይ? ሓትነይ። ሓትነይ እያ። ከመይ ኣለኺ? ኣበይ ደኣ ነይራ? ዓዲ ጥልያን። ኣበይ ደኣ ነይራ? ዓዲ ጥልያን፣ ዓዲ ጥልያን። ዋ። ደሓን ዲኺ እዛ ጓለይ? ነይ፣ ነዊሕ ዓመታት። ሓትነይ እያ። ሰሌ ዕድል ጌርካ። ደሓን ዲኻ እቲ ዓይንኻ ኸ? ታግደፎ እንደ ናይ ዓይኒ። ቁመና ሓትነይ ይብለካ ኣለኹ። ምንኣሳ ነደይ። ዋ። ዋ። ብጣዕሚ ጽቡቕ። ከመይ ኣለኺ? ደሓን ዶ ኣለኹም? ደሓን ዶ ኣለኺ? ከመይ መጺኺ? መዋእላ ዓዲ ጥልያን ነይራ። ዋ። መዋእላ። ንበይኑ ከርተት ክብል ኣብዚ። እ? ንዓኻ ሰብ ዘይብሉ ምስካነይ፣ ምስኪናይ። ሓጎሰካ ሰሌ። ሓጎስ በይነይ ይኮራ። እሺ፣ እሺ፣ እዛ እንኳዕ ሓጎሰካ ሰሌ። ዋይ። ሓጎስ በይነይ ይግበሮ። ዋይ። ሰሊስ። ሓጎስ ኩላትና እምበር። እንታይ ደኣ ተጓኒና እታ ሰሌ? ንሕና እውን እኮ ብሓጎስካ ኢና ንሕጎስ፣ እም? ዶ? ጆሲ። መን ሓቢሩኩም ደኣ መጺኹም? መቸም ኣብቲ ናይ ሓጎስን ናይ ምረቓን ትርከቡ። ኣብቲ ንሕና ክንጓሰጥ ወይ ሽግር ክገጥመና ከሎ ከዓኒ ካልእ ፌስታ ትገብሩ። በቃ ኣይተድልዩንን ኢኹም ሕጂ፣ ውጹለይ። ዋ። በቃ ጥራይ ውጹለይ። ውጹለይ ጥራይ፣ ውጹለይ። ዋይ፣ ዋ። ሰሌ። ሰሌ ወደይ። ደሓን ሓትነይ ኣይፈለጥክዮምን ምናምን ዋይ፣ ኣለኹ። ግደፎ፣ ፎ። በቃ ኣኽቢርና እኮ ኢና መጺና። በቃ ውጹለይ ጥራይ፣ ውጹለይ። ውጹለይ። ዋይ፣ ሰሌ ወደይ ሓንሳብ እንዲ ዕልሉ፣ ክሪኡኻ እንዲዮም መጺኦም። ኖ፣ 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 ደሓን ኣይፈለጥክዮምን ኣለኹ እዚኦም። ጸዋዕቲ ሽግር እዮም። ዋ፣ ሓንሳብ ውጹለይ ጥራይ፣ ውጹለይ። እዋ። እንታይ ኣነ ኸኣ ዘይፈቱ ኣብ ራህዋኻ ዝዓጎካ ሰብ ከኣ ጸላእኩ። ዋ፣ እንታይ ድዮም ገይሮምኻ?